ሰላም። ኣብ ጃፓን ሴቦኩ ተባሂሉ ዝፍለጥ ናይ ጀጋኑ ሳሙራይ ነፍሰ ቅትለት ኣሎ። ሃሪካሪ ተባሂሉ ድማ ይፍለጥ። ኣብ ኤርትራ እውን ከምኡ ዝመስል ናይ ጅግንነት ኣማውታ ኣሎ። ክልተ ኣብነት ክህበኩም እየ። ሓደ ናይ ስዉእ ብልቱጋይ፣ ሓደ ከዓኒ ክልተ ብዕላብዑ ዝተሰውኡ። ኣብ ኤርትራ እውን ንዑ ዘመሳስል ዛንታታት ኣለውና። ሎሚ ናይ ብልቱጋይ ዝበሃል ተጋዳላይ ኣብ ከረን ዝተቐትለ፣ ክልተ ካልኦት ከኣ ኣብ ዒላብርዒ ዝተቐትሉ ናቶም እውን ከዘንትወልኩም እየ። ካብኡ ቀጺለ ናይ ዓቢ ዓብደላ ካብ ከረን ሃዲሙ ነስመራ ዝኸደ፣ ካብ ኣስመራ ሃዲሙ ነዲስ ኣበባ ዝኸደ፣ ሃይለ ስላሴ ክወድቕ ከሎ ከኣ ኣብኡ ዘጓነፎ። እዚ ናይ ነጋሪት 319 ዛዕባታት እዩ። ሰናይ ምክትታል። ኣብ ባህልና ንሓደ ሰብ ብሕማቕ ዝበደልዎን ዘሕፈርዎን ኣብ ቅድሚ ሰብ ወይ ኣብ ቅድሚ ደቁ ወይ ኣብ ቅድሚ ሃገሩ ዘሕፈርዎ ሰባት እንድሕር ኣለዉ ክኸሶም ወይ ኣነ ከ እንታይ ገይረ እዮም ከምኡ ዝገበሩ ኢሉ ኣይሓስብን እዩ። ተቐዳዲምና ኣብታ ሕነ ምፍዳይ ኢና ንጎይ። ግን ድማ ናይ ብጅግንነትን ብቆራጽነትን ዝተሰውኡ ሰባት ታሪኽ እውን ኣለና። ናይ ጃፓናውያን ከኣ ሃሪካሪ ዝበሃል ናይ ነፍሰ ቅትለት ናይ ጅግንነት ኣለዎም ናይ ሳሙራይ። እስከ ንዕኡ ምስ ናይ ኤርትራ ከነወዳድሮ። ጃፓናውያን ፍልይ ዝበሉ እዮም። እቶም ሳሙራይ ዝበሃሉ ደርቢ ተዋጋእቲ ከኣ ሸውዓተ ሕግታት ነይረንኦም ክጥሕስወን ዘይብሎም፣ እንተጥሒሶመን ሕፍረት እዩ፣ ነፍሶም ክቐትሉ ኣለዎም። ንሰን ከኣ ተኣማንነት፣ ክብሪ ነፍስኻ፣ ኣኽብሮት ንኻልኦት፣ ቅንዕና፣ ትብዓትን ቅኑዕነትን፣ ፌርነስ ወይ ፍትሓውነት። እዘን ሸውዓተ ሕግታት ከኣ ኣብ ቢሹዱ ተባሂሉ ዝፍለጥ ናይ ክብሪ ናይ ሳሙራይ ዝገልጻ እየን። ክሳብ ኣብ ገሊኡስ ሓደ ጀነራል ናይ ወታደራት ኣብ ውግእ እንድሕሪ ዘይተዓወተ ወይ ብዙሓት ሰባት እንድሕሪ ኣጥፊኡ ወይ ጌጋ እንድሕሪ ተረኺብዎ ክሳብ ቤት ፍርዲ ገለ ዝወስድዎ ኣይጽበይን እዩ። እዛ ካራ ኣውጺኡ ባዕሉ ነፍሱ ቀትል ሃራኪሪ ገይሩ ይበሃል። ብጅግንነት ከኣኒ ይጥመት። ነቲ ዝገበሮ በደል ከኣ ሓጺብዎ ማለት እዩ። እቶም ሳሙራይ ከምኡ ዝገብሩ ክብረት ናይ ጎይተቶም፣ ክብረት ናይ ቤተሰቦም፣ ናይ ዓሌቶም፣ ናይ ህዝቦም፣ ከምኡታት ብዝኣሳስሮም ነገር ገለ ሕፍረት ገዲፎምሎም ክኸዱ ስለ ዘይደልዩ ኣጽርዮማ ይኸዱ። ዕዳኦም የውርዱ ብሓጺሩ። ከምኣ እንተዘይገበሩ ግን ክቕተሉ ይኽእሉ ወይ ክስጎጉ ይኽእሉ ካብቲ ዓዲ፣ ማሕዩር ይበሃሉ፣ ይስጎጉ ካብቲ ዓዲ። ኣብዚ ከምዚ ውርደት ከይበጽሑ ከለዉ ባዕሎም ሃራኪሪ ገይሮም ነፍሶም ምቕታል ይመርጹ። እሞ ሓደ ሳሙራይ ሃራኪሪ ክገብር ከሎ ንጎይተቱን ንቤተሰቡን ንመቕርቡን ከየሕፍር፣ ንነፍሱ ከኣ ሕማቕ ታሪኽ ከይገድፍ ኢሉ ኣጽርይዎ እዩ ዝመውት። ስለዚ ሓደ ሳሙራይ ዘሕፍር ነገር እንድሕሪ ገይሩ ሕፍረት ተሰኪሙ ካብ ዝነብር ሃሪካሪ ገይሩ ነፍሱ ቀትል። ሃሪካሪ ኣብ መበል 17 ክፍለ ዘመን ዝዓንበበ ባህሊ እዩ። ብድሕሪኡ ግን ብ1873 ተኸልኪሉ ብሕጊ። ሕጂ እዚ ባህሊ እዚ የለን። ሃሪካሪ ከኣኒ ዝፍጸመሉ ቦታታት ኣለዎ። ኣብቲ ናይቲ ዓቢ ናይቲ ቦታ ዘሎ ወይ ከምዚ ልዑል ኣዛዚ ናይቲ ሳሙራይ ዝኾነ ኣብ ከምኡታት ከይዶም ኣፍቂዶም እዮም ኣብኡ ዝሞቱ። ኣብኡ ክሞቱ ከለዉ ከኣ ሰብ ይጽዋዕ ክርእዩ ኣለዎም። ዋላ እቶም ካልኦት ሳሙራይ ከማን ክዕዘብዎ ኣለዎም እቲ መቕተልቲ። ሽዑ እዛ ካታና ትበሃል ኣላ ሓጻር ካራ ብኣ ገይሮም ከብዶም ኣብ ክልተ ይጠብሕዎ፣ መዓናጥኦም ዘልዘል ኢሉ ክሳብ ዝወጽእ ከምኡ ገብሩ። እንተ ዘይሞቱ ከኣኒ እቶም ኣገልገልቶም ርእሶም ቆሪጾም የገላግልዎም። ነውሪ ኣይኮነን፣ ባህሊ እዩ። እዚ ኩሉ ከብዱ ተራቢዑ ገለመለ እንተ ዘይሞተ ከኣኒ ዋላ እቶም ኣገልገልቱ ዝነበሩ ከማን ከገላግልዎ ኢሎም ርእሱ ይቆርጽዎ። ነዚ ነገራት እዚ ክትከታተሉ ትደልዩ ሓደ ናይ 62 ድዩ ነዊሕ ዝገበረ ሙቪ ኣሎ፣ ብላክ ኤንድ ዋይት፣ ኣብ ታሕቲ ሊንክ ክገድፈልኩም እየ። መዘናግዒ ክኾነኩም። ነዊሕ እዩ ግን ጽቡቕ እዩ። ናይ ኤርትራ ሳሙራይ። ኣነ ብስመይ ብርሃነ ኣብርሀ ኪዳነ እበሃል። ሃገረይ ኤርትራ ዝኣርእስታ መጽሓፍ ዝደረስኩ ሰብ እየ። ብዕድመይ 73 ዓመት ወዲኤ 74 ረጊጸ ኣለኹ። ኣብ ታሪኽና ብርክት ዝበሉ ብናይ ሳሙራይ ዝመስል ኣገባብ ዝሓለፉ ኣለዉ። ርግጸኛ እየ ነፍሲ ወከፍ ኤርትራዊ እንተወሓደ ሓደ ሰብ ትፈልጡ ኢኹም ብኸምኡ ብጅግንነት ዝመውት። ባዕሉ ነፍሱ ቀቲሉ ዘይኮነስ እንተዘይሞትኩ ይወጽእን እየ፣ ኢደይ ኣይህብን እየ ኢሉ ዝመውት ሰብ ኣሎ። ከምዚ ዛንታታት ዳርጋ ዘይፈልጥ ሰብ የለን። ግን ምስዚ ናይ ሳሙራይ ኣወዳዲርና ኣይንፈልጥን። ኣትሊስት ኣይረኣኹን ኣነ ከምኡ ክወዳደር። ገለ ተጋደልቲ ዝተማረኹ ወይ ኢዶም ዝሃቡ ወይ ተሓባበርቲ ኣብ ከተማ ዝነበሩ ክተሓዙ ከለዉ ሃለፍለፍ እዮም ዝብሉ። ኩሉ እቲ ዝፈልጥዎ ምስጢር የውጽኡ፣ ክሳብ መሕብኢ ብረት እንተሎ ይሕብሩ፣ ካልኦት ተጋደልቲ ኣብቲ ከተማ እንተለዉ ይሕብሩ፣ የቕትልዎም፣ የእስርዎም። ብርክት ዝበሉ ሰባት ኣለዉ ብምስጢር ተሓቢኡ ዝነበረ ኣጽዋር ናይ ሰውራ ኤርትራ ንጸላኢ ዘረከብዎ። ከምኡ ገይሮም ካብ ሞትን ካብ ማእሰርትን ዘምልጡ ነይሮምና እዮም። እቶም ናይ ሳሙራይ ባህሊ ዘለዎም ግን ብጾቶም ኣየጥቅዑ፣ ኣይሕስዉ፣ ኣይሕብሩ፣ ወይ ተኣሲሮም ይተርፉ ወይ ይቕተሉ። ክልተ ዛንታ ናይዚኣቶም ከዕልለኩም። ቀዳማይ፣ ሳሙራያት ዒላ በርዕድ። ጥቓ መወዳእታ 60ታት ሓድጉ ዝበሃል ናይ ሚሊሽያ ሓላፊ ነይሩ። ሓድጉ ተሓባባራይ መግዛእቲ ኢትዮጵያ ቅድሚ ምዃኑ ናይ ጀብሃ ፍሉጥ ኣባል እዩ ነይሩ። ካብ ማሕበር ሸውዓተ ጀሚሩ ክሳብ ኣብቲ ኣጀማምራ ጀብሃ ንጡፍ ኣባል እዩ ነይሩ። ደሓር እንታይ ከም ዝረኸቦ ኣይፈልጥን፣ ከም ገለ ገይሮም ኣግዲዖሞ ይኾኑ፣ ኣብ መጨረሻ 60ታት ጽቡቕ ኣይኮነን ነይሩ ኣተሓሳስብኡ። ሓድጉ እሙን ስለ ዝነበረ፣ ዝኾነ ተጋዳላይ ንዒላ በርዕድ ዝኣቱ ኣብ ገዝኡ ይሕባእ ነይሩ። እሙን ናይ ጀብሃ ስለ ዝኾነ ኸኣ ገንዘብ ይቕበል፣ ብረት ይሓብእ፣ እቲ ዝስራሕ ንጥፈታት ኩሉ ይሰርሕ ነይሩ። ሓደ ግዜ ክልተ ተጋደልቲ ንስርሒት እዩ፣ ግን ርግጸኛ ወረ የብለይን ናይዚኣ ስለምንታይ ከም ዝመጹ ክሳብ ሕጂ ፈለጥኳን ዘለኹ ብዙሕ ሓቲተ፣ ግን ኣብ ገዝኡ ኣትዮም። ኣብ ገዝኡ ተቐቢልዎም፣ በሊዖም ሰትዮም፣ ሽዑ ዝኣምንዎ ገዛ ስለ ዝኾነ በብወገኖም ከይዶም ገመው ኢሎም ደቂሶም። ደሓር ኣብዚ ሹቕ በጺሐ ክመጽእ ኢልዎም ኣብታ ገዛ ገዲፍዎም ከይዱ። ትኽ ኢሉ ኣብ ነቑጣ ናይ ጦር ሰራዊት ድዩ ናይ ኮማንዶስ ሓቢሩ። ኩሎም እዞም ወታደራት መጺኦም ነዛ ገዛ ከቢቦማ። ከቢቦም ምስ ተበራበሩ ሽዑ ኢድኩም ሃቡ ገለ ብሎም ኣሎ። እሳቶም ከኣኒ እምቧእ ተኸቢቦም ኣለዉ፣ ብኹሉ መገዲ የብሎምን። ተኸቢቦም ከም ዘለዉ ፈሊጦም ግን ኢዶም ክህቡ ድልዋት ኣይነበሩን። እዞም ተጋደልቲ ምውጻእ ምስ ኣበይዎም እቶም ወታደራት ተኹሲ ጀሚሮም። እቲ ተኹሲ ብኹሉ ወገን እዩ ነይሩ። በቃ ጠራር ኣቢሎሞ እቲ ገዛ። ኢድና ኣይንህብን ኢና ኢሎም ከኣኒ ብረቶም ዓሚሮም ክታኾሱ ጀሚሮም። ከም ዘይወጹ ይፈልጡ ነይሮም። እዚ ሓደ ካብቲ ናይ ሳሙራይ ዘብለኒ። ኣብኣ እንዳተታኾሱ ተሰዊኦም። ካብ ኢድና ንህብ ክንስዋእ ኢና ኢሎም ተሰዊኦም። እቶም ወታደራት ሬስኦም ሒዞም ኣብቲ መገዲ ሰጢሖሞ ውዒሎም። ማዕበል ውቅያኖስ ተማልኣኒ፣ ስረይ ፈሪሱ እዩ ክንደይ ከከብደኒ። ማዕበል ውቅያኖስ ተማልኣኒ፣ ስረይ ፈሪሱ እዩ ክንደይ ከከብደኒ። ካልኣይ ኣብቲ ሽዑታት እዋን ኣቢሉ እዩ ዝኸውን። ሓደ ሰላይ ነይሩ ኣብ ከረን፣ እስማዒል ድዩ ገለ ከምኡታት እዩ ሽሙ፣ ሕጂ ረሲዐዮ ኣለኹ። ግን 10 ኣለቃ ድዩ ሳርጀንት ገለ እዩ ነይሩ ናይ ፖሊስ፣ ግን ውሩይ ሰላይ እዩ ነይሩ። ኣብዚ ከባቢ ከረን ኣብቲ ሃገረሰብ እንዳኸደ ስሚ ዝነዝሕ ዝነበረ እዩ ኣብቲ ዒላታት። ብኡ ተኸሲሱ ንሞት ተፈሪዱ። ንሞት ምስ ተፈርደ ሓደ ቡልቱጋይ ዝበሃል መንእሰይ እዩ ነይሩ። ቡልቱጋይ ይብሎ፣ ቡልቱጋይ ቡልቱግ ማለት እዩ፣ ከምዚ ቡልቱግ ዕሸል ከምኡ ማለት እዩ። ንእሽተይ ተጋዳላይ እዩ ነይሩ። ቡልቱጋይ ክቐትሎ ንከረን ኣትዩ። ኣብ ከረን ምስ ኣተወ ሓንቲ ቦምባ እያ ነይራቶ። ኣብዛ እንዳ ዑመር ኣማን ትበሃል ኣብዚ ሱግ በራ ዝበሃል ዘሎ፣ I don't know፣ እቶም ናይ ቀደም ትፈልጦ ትኾኑ፣ ሕጂ እንታይ ምዃኑ ሽሙ ይፈልጥን፣ ግን ኣብቲ ዕዳጋ እኽሊ ገጽካ እንዳወረድካ ከለኻ ንእሽተይ ጎልጎል ምሽ ኣላ። ኣብታ ጫፍ ካብ ሹቕ ሰያቂን እዞም ወርቂ ዝሰርሑ ዘለዉ ምሽ ጎደና ንየማን ተጠዊኻ ክትከይድ ከለኻ ኣብታ ኣንጎሎ እንዳ ሻሂ ነይራ፣ ናይ ዑመር ኣማን እንዳ ሻሂ እያ ትበሃል ነይራ። ሕጂ እዚ ሰላይ ኣብኣ እዩ ኮፍ ዝብል ነይሩ። ቡልቱጋይ ተጸቢዎ ኣብቲ ከባቢ ምስ መጸ ተኸቲልዎ ክሳብታ እንዳ ሻሂ ተኸቲልዎ መጺኡ። ኣብታ እንዳ ሻሂ ኮይኑ ሻሂ ኣዚዙ ኣብቲ በራንዳ ኮፍ ኢሉ ሻሂ እንዳሰተየ ከሎ ቡልቱጋይ ነዛ ቦምባ ኣውጺኡ፣ ግሬኔድ እያ፣ ደርቢዋ። ኣይተተኮሰትን። ከዲዓቶ። ሕጂ ጠሚትዋ፣ ደንጽይዎ፣ ክድሕን ስለ ዘለዎ ጉያ ንድሕሪት። ጎዩ ከይዱ፣ ሽዑ ቴሌፎን ተደዊሉ፣ ገለ ተደዊሉ፣ ንፎርቶ እቲ ኣዛዚ ብኡ ዝነበረ ከዓኒ ሄሊኮፕተር ኣበጊሱ። ሄሊኮፕተር ወታደር ዝጸዓነት ኣብቲ እሱ ዝሃደመሉ ገጹ ከይዱ፣ መስኪናይ ፍርቂ መገዲ ከማን ኣይበጽሐን ነይሩ ኸውን። ኣብ ጎቦታት ናይ ባምቢ፣ ቅድሚ እቲ ቀደም ናይ ቡልጋርያ ዝነበረ፣ ኣብኡ መቓብር ኣሎ። ደዓሪት፣ ከባቢ ደዓሪት ማለት እዩ። ኣብኡ ምስ በጽሐ ኣርኪባቶ እታ ሄሊኮፕተር። ተኩሶም ኣብኣ ቀቲሎሞ። ሄሊኮፕተር ወሪዳ፣ ሬስኡ ኣልዒላ፣ ከረን መጺኦም፣ ኣብታ ፈተነ ቅትለት ዝገበረላ ኣብኣ ደው ኢላ፣ ብእግሮም ከምዚ ገይሮም ድርብዮም ኣውሪዶሞ ከይዶም። ሽዑ ናይ መዘጋጃ ቤት ሰራሕተኛታት መጺኦም፣ ሓደ ፓሎ፣ እዚ ናይ መገዲ መብራህቲ ዘለዎ ፓሎ፣ ከምኡ ሒዞም መጺኦም፣ ኣብኣ ተኺሎማ፣ ንዕኡ ኣብኡ እንጠልጢሎሞ። ኣብኣ በቲ ቁርን በቲ ንፋስን ኣብኣ ሓዲሩ፣ ንጽባሒቱ ከማን ኣብኡ ውዒሉ፣ ደሓር እቶም ናይ መዘጋጃ ቤት ሰራሕተኛ መጺኦም ኣብታ ዝቐትለላ ቦታ ኣብቲ ከባቢኡ ኣብኡ ቀቢሮሞ። ጸሓይ ብርቱዕ ስለ ዝነበረ ንጽባሒቱ ከውርድዎ ከለዉ ካብቲ ፓሎ ዳርጋ ተነፊሑ ከምዚ ባላንቺና እዩ ኮይኑ ነይሩ። እዚኦም ኣብነታት ናይ ኤርትራ ሳሙራይ እዮም። ማለ እምበል ሰላም ሓለፍኪና ዝብል ደርፊ ነይርዎ ዓቢ ዓብደላ፣ ኣላህ ይርሓሙ። ዓቢ ዓብደላ ፍሉጥ፣ ውሩይ፣ ፍቱው ሰብ እዩ ነይሩ። ተዋዛያይ እዩ ከኣ፣ ካብ መጠን ንላዕሊ ተዋዛያይ እዩ ነይሩ። እዛ ኣብ መእተውን ኣብ መወዳእታን ዘላ ደርፊ ናይ ዓቢ ዓብደላ ንሳ እየ ዝዛረብ ዘለኹ። ማለ እምበል ሰላም ሓለፍኪና እያ ትብል። ትማሊ ሰላም ከይበልኪ ረጊጽክኒ ሓሊፍኪ ማለት እዩ። ነታ ዘፍቅራ ኢኹም ዝብል ዘሎ። እዛ ናይ ዓቢ ዓብደላ ደርፊ እምበኣር ኣሐዲሱ ዝደርፋ ዘሎ ምራነት ዝበሃል ኤርትራዊ ኣርቲስት እዩ። ዓቢ ጥዑይ ስራሕ እውን ኣይነበሮን፣ ደሓን እዩ ነይሩ፣ ግን ጻዕረኛ እዩ። ግን ከኣ ኣርቲስት ስለ ዝኾነ፣ እዚ ኩሉ ክእለት ሒዘስ ስለምንታይ እየ ኣብዛ ጸባብ ዓዲ ትያትር የብላ፣ ገለ የብላስ፣ መርዓ ጥራሕ እየ ዝጽበ። ብዙሓት ዝወዳደሩ ከኣ ኣለዉ። ማለት ድያ ገለ እንዳበሉ ኣትኪሞሞ ክሰርሕ እውን ኣይከኣለን። ሕጂ ኣስመራ ምስ ከደ ከኣኒ ኩሉ እቲ ጸገም ካብ ከረን ዘህደሞ ነስመራ ተኸቲልዎ መጺኡ። ካብኣ ከኣኒ ገለ ሰባት እባ ውጻእ ሕጅስ ነገርካ ደልዮምኻ ኣለዉ ገለ ኢሎሞ ኣተባቢዖሞ ኣዲስ ኣበባ ከይዱ። ዝገርመኩም ከኣኒ ኣዲስ ኣበባ ውርድ ምስ በለ እዚ ኣድማታት ኣንጻር ሃይለ ስላሴ ጸኒሕዎ። ሕጂ ሃይለ ስላሴ ይውረድ ገለ መለ ኢሎም ክጻረፉ ገለ ክጅምሩ ከለዉስ ንሱ ክዕለካ ከሎ ብስሓቕ ኢኻ ትመውት። ቀጥቀጥ ኢሉ። እንታይ እዮም ረኺብዎም እዚኦም ሃይለ ስላሴ ጸርፉ? እሞ ኸኣ ኣብ ዓዱ ኣብ ገዝኡ ኮይኖም ከም ዝጸርፍዎ ከመይ ገይሮም ደፊሮም ገለ መለ ኢሉ። ሕጅስ ንነፍሱ ይፈርህን። ግን ነቶም ኣድማ ዝገብሩ ዘለዉ እዞም መፈክራትን ጭርሖታትን ሒዞም ኣንጻር ሃይለ ስላሴ ሆ ዝብሉ ዘለዉ ሓደ ጦር ሰራዊት መጺኡ እዚኣ ሕጅስ በቃ ክቕርድዶም እዩ ገለ ኢሉ ይፈርህ ነይሩ። ደሓር ሓደ ወታደር ጠሚትዎ። እንታይ ኾንካ ዘይትጭርሕ? እንታይ ኾንካ ምስኣቶም ዘይትሕወስ? ገለ መለ ኢሉስ ኣጓጢጡሉ። ዓቢ ኸኣ ኢልዎ፣ ይኣኸ ኣነ ካብ ከረን ሃይለ ስላሴ ከይጸረፍክዎ ከለኹ ጸሪፍካዮ፣ ከይወቐስክዎ ከለኹ ወቒስካዮ ኢሎምሲ ኣዋሪዶምኒ፣ ተኸላቢተ። ካብኡ ሃዲመ ነስመራ ከይደ። ኩነታት ኣስመራ ከኣ ካብቲ ናይ ከረን ዝሓይሽ ኮይኑ ረኸብክዎን። ሕጂ ሰላም ተረኸብኩ ኢለ ኣዲስ ኣበባ መጺአ። ኣብዚ እንተመጻእኩ ከኣኒ እቲ ዘህደመኒ ምኽንያታት ሃይለ ስላሴ ጸረፍ ትብለኒ ኣለኻ። እንታይ ኢኻ ደሊኻ? ክትቀትለኒ ዲኻ ደሊኻ? ኢሉ ሓሊፍዎ። እቲ ወታደር ደሓን ስለ ዝኾነ ተረዲእዎ እቲ ጸገም ናይ ዓቢ። እሞ ኣጆኻ ኣይትፍራህ፣ ሃይለ ስላሴ ኣጋ ምውራዱ እዩ ዘሎ፣ ኣብ ቀረባ መዓልታት ክወርድ እዩ። ድላይካ በል ኢልዎ። ዓቢ ድማ ፍኹስ ኢልዎ። ኣነስ ብተዛማዲ ኣብ ኣዲስ ኣበባ ሰላም ይርከብ ኢለ እየ መጺአ እምበር ከምዚ ይመሰለንን። እንተ ረኣየ ከኣኒ ተማሃሮ ኣድማ፣ ዘወርቲ ታክሲ ብኣድማ፣ ኩሉ ብኣድማ፣ እቲ መገዲ ኩሉ ጸረ ሃይለ ስላሴ ሰልፍታት ገለ መለስ ገሪምዎ። ኣብ ከረን ሽም ሃይለ ስላሴ ከይጠቐሰ ከሎ ንዕኡ ማለትካ እዩ፣ በሽሙር ኢኻ ትዛረብ ዘለኻ ገለ እንዳበሉ የዋርድዎ ነይሮም። ኣዲስ ኣበባ ምስ መጸ ከኣኒ ደይጸረፍካዮ ኢሎም ክሕሰብዎ እሞ ክሳብ ክንዲ ምንታይ ከም ዘደናግር። ከም ዝበልኩኹም እዛ ናይ መጀመርታ ደርፍን እዛ ሕጂ ትሰምዕዋ ዘለኹምን እዛ ዝብለኩም ዘለኹ ማለ እምበል ሰላም ሓለፍኪና ትብል ናይ ዓቢ ዓብደላ ደርፊ እያ። ንዓኣ እውን ሊንክ ኣብ ታሕቲ ክገብረልኩም እየ። ናይ ሎሚ ሕጽር ዝበለት ክትከውን ተስፋ ገብር። ነጋሪት 309 እዚ እዩ ነይሩ። ንጸገም ኤርትራ ከምኡ እውን ኣብ ዞባናን ክንይኡ እውን ንምሉእ ዓለም ሰላም ክትምነዩ፣ ምእንቲ ሰላምን ፍትሕን ከተናድዩ፣ ከተስተንትኑሉን ወትሩ መፍትሒ ብዓቕምኹም ክትደልዩን፣ እንተዘይኮነ ኸኣ ኣንጻር ሰላምን ኣንጻር ፍትሕን ዘይምዝራብ። ፍትሕን ሰላምን ካብ ምድላይ ከይትቑጠቡ። ተማሂርኩም ኣለኹም።